ንዘለኣለም ኣለም እትነብር፣ ካብ ምስራቕ ክሳዕ ምዕራብ፣ ካብ ሰሜን ክሳዕ ደቡብ ስምካ ንዘለኣለም ኣለም እተመስገነ ይኹን። ኣሜን። ኣብ ቤትካ ተረኺብና፣ ስለ ኣምላኽነትካ፣ ስለ ፈጣሪነትካ፣ ስለ ጎይትነትካ፣ ስለ ንግስነትካ፣ ስለ ኩሉ ስልጣንካ ፍግም ኢልና ንሰግደልካ ኣለና። ሰዓት መዓልቲ ዝባረካልና፣ ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ወሲኽካ፣ ብህይወት ብጥዕና ድማ ደው ዘበልካና ንስኻ ኢኻ እሞ ክብርን ምስጋናን ንዓኻ ይኹን። ኣሜን። ሕጂ ድማ ድለዩ ክትረኽቡ፣ ለምኑ ክወሃበኩም፣ ማዕጾ ኳሕኳሕ ኣብሉ ክኽፈተኩም ኢልካና ኢኻ እሞ፣ ነዚ ቃል እዚ ተስፋ ጌርና ንልምን ኣለና፣ ሃበና። ንጽውዓካ ኣለና፣ ስምዓና። ንኹሕኩሓካ ኣለና ድማ ክፈተና። ኣሜን። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። እዚ ኣብ ጎረባብትና፣ ኣብ ሃገረ ሱዳን ይኹን ኣብ ዝተፈላለየ ኩርናዓት ዓለም እንሪኦ ዘለና ሽግርን መከራን ሞትን ከርተትን ስደትን ብርሰትን ዕንወትን ድማ ይኣክል በለና። ምሕረት ካባኻ፣ ሰላም ካባኻ፣ ህድኣት ካባኻ እዩ እሞ እግዚኣብሔር ኣምላኽና ህድኣትን ሰላምን ምሕረትን ኣውርደልና። ከም ምሕረትካ እምበር ከም በደልና ኣይትኺደና። ኣብ ጸበባ ንዘለዉ ኣርህወሎም፣ ተጨኒቖም ዘለዉ እግዚኣብሔር ኣምላኽና ካብ ጭንቀቶም ኣውጽእ። ሓሚሞም ዘለዉ ፈውስ፣ ሓዚኖም ዘለዉ ጸናንዓልና። ጠምዮም ጸሚኦም ዘለዉ ንስዓልና። ኩሎም ኣብ ቤት ማእሰርቲ ንዘለዉ ድማ ሓራ ተውጽእ ኣምላኽ ንስኻ ኢኻ እሞ ሓርነት ኣውጽኣልና። ኣሜን። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። እዛ ዕለት እዚኣ ዕለተ ናጽነት፣ ደም ወገናትና ተቐቢልካ ናጽነት ዝሃብካና እሞ ኣምላኽና፣ ነቲ ዝሃብካና በዓል ናጽነት ድማ ንዓኻ እነኽብረሉ፣ ነንሕድሕድና እንተሓላለየሉ፣ ጽጉማት እንረድኣሉ ደኣ እምበር፣ ጽጉማት ረጊጽና፣ ሕማቕ እናረኣና፣ ብሳዕሳዒት ብመስተ ከነውዕሎ ኣይኮንካን ሂብካና እሞ፣ ነዛ መዓልቲ እዚኣ ንዓኻ እናመስገና፣ ነንሕድሕድና ድማ እንተሓላለየላ፣ ንዓኻ ክብሪ እንህበላ መዓልቲ ግበረልና። ኣሜን። ቅዱስ እግዚኣብሔር ኣምላኽና፣ ናጻ ኮይንና፣ ከም ደቂ ሃገር እንኣትወሉ እንወጻሉ ዘመን ድማ ኣምጽኣልና። ኣሜን። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ወአምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበየ ካህናት ወአበየ ዲያቆናት ኦርቶዶክስ አድርጎ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ እስከ ኩሉ ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ጸግወነ አቡየ ቀሲስ በጸሎትከ ቅድስት። ዝሓለፈ ክምሕረና፣ ኣብ ዝመጽእ ከኣ ይቕረ ክብለልና፣ በእንተ እግዝእትነ ማርያም መሐረነ ክርስቶስ። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። እዛ ሰዓት እዚኣ ምንባር ስጋ ጎይታና ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነት፣ ከም መወዳእታ ግዜ ዕድመ ሰብ ትቑጸር። ናይ ምስጋና ጸሎት። ንገባሪ ሰናያት መሓሪ ኣምላኽ ኣቦ ንጎይታናን ኣምላኽናን መድሓኒናን የሱስ ክርስቶስ፣ ሰቲሩናን ረዲኡናን ዓቂብናን ተማዕቂብናን ራህሪህልናን ደጊፍናን ክሳብ ሰዓት እዚኣ እውን ኣብጺሕና እዩ እሞ ነመስግኖ ኣለና። ሕጂ እውን ንዕኡ በዛ ቅድስቲ ዕለት እዚኣ ብኹሉ ዘመን ህይወትና ፍጹም ሰላም ክዕቅበና ንኹሉ ዝመልኽ እግዚኣብሔር ኣምላኽና ንለምኖ። ኦ ጎይታና እግዚኣብሔር፣ ኩሉ እትኽእል ኣቦኡ ንጎይታናን ኣምላኽናን መድሓኒናን የሱስ ክርስቶስ ልዕሊ ኩሉ ኩነታትን ኣብ ልዕሊ ኩሉ ኩነታትን ኣብ ውሽጢ ኩሉ ኩነታትን ነመስግነካ ኣሎና። ስለ ዝሰተርካናን ዝረዳእኻናን ዘዕቆብካናን ናባኻ እውን ስለ ዘቕረብካናን ዝተቐበልካናን ስለ ዝራህራህካልናን ዝደገፍካልናን ክሳብ ሰዓት እዚኣ እውን ስለ ዘብጻሕካና ነመስግነካ ኣሎና። ኦ መፍቀሪ ሰብ፣ ነዛ ቅድስቲ ዕለት እዚኣ ብኹሉ ዘመን ህይወት ንዓኻ ብምፍራህ ፍጹም ሰላም ክንፍጽሞ ካብ ሰናያትካ ንኽትህበና ንሓትትን ንልምንን ኣለና። ኩሉ ቅንኣትን ኩሉ ፈተናን ኩሉ ግብሪ ጸላኢ ሰይጣንን ምኽሪ ክፉኣት ሰባትን ሕቡእን ግሁድን ዝኾነ ምልዓል ጸላእን፣ ኦ ጐይታ፣ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ፣ ካብዚ ቅዱስ ቦታ እዚ እውን ኣርሕቕ። ኩሉ ሰናያት ዝድለ ነገርን ዓድለና፣ ምኽንያቱ ንስኻ ኢኻ ተመንን ዕንቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና። ካብ ኩሉ ክፉእ ኣድሕነና፣ ባልሃና እምበር ናብ ፈተና ኣይተእትወና፣ በቲ ሓደ ወድኻ ጐይታናን ኣምላኽናን መድሓኒናን የሱስ ክርስቶስ ምእንቲ ፍቕሪ ሰብ ኢሉ ዝገበሮ ጸጋን ምሕረትን ምሳኻ ማዕረ ምስ ዝኾነ ወሃቢ ህይወት መንፈስ ቅዱስን ክብርን ግርማን ውዳሴን ኣምልኾን ብሕብረት ምስኡ ናትካ እዩ፣ ሎምን ኩሉ ሳዕን ንዘለኣለም ኣለም ኣሜን። ናይ ንስሓ መዝሙር። ኣምላኽ፣ ከምቲ ዓብዪ ምሕረትካ ምሓረኒ፣ ከም ዝርራይኻ ኣበሳይ ደምስስ፣ ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ ይፈልጥ ኣለኹ እሞ፣ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ ንጹህ ኰንካ ትርከብሲ፣ ኣነ ንኣኻ ጥራይ በደልኩ። ኣብ ቅድሜኻ እከይ ገበርኩ፣ ብቓላትካ ቅኑዕ ክትከውን፣ እንተ ፈረድካ እውን ክትመልኽ። እንሆ፣ ብእከይ ተጠነስኩ፣ እኖይ ከኣ ብሓጢኣት ወለደተኒ። ንስኻ ኸኣ ንዝጋረድካዮን ንስዉር ጥበብካን ስለ ዝገለጽካለይ፣ ንሓቂ ፈተኻ ብስም ዕዛ ትነጽገኒ እሞ፣ ነጽህ ትሓጽበኒ፣ ካብ በረድ ከኣ ጽዕዱ ባህታን ሓጎስን ተስምዓኒ እሞ፣ እተን ድርቁማት ኣዕጽምተይ ይሕጎሳ። ንገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ኣምላኽ፣ ጽሩይ ልቢ ፍጠረለይ፣ ቅኑዕ መንፈስ ከኣ ውሽጠይ ሓድስ። ካብ ገጽካ ኣይትደርብየኒ፣ ቅዱስ መንፈስካ ሃበኒ፣ ብዝመርሓኒ መንፈስ እውን ደግፈኒ። ሽዑ መገድኻ ንበደለኛታት ክምህሮም እየ፣ እቶም ተጠራጠርቲ ኸኣ ናባኻ ክምለሱ እዮም። ኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ፣ ልሳነይ ጽድቅኻ እልል ክትብለሉ እያ። ጐይታይ፣ ኣፈይ ምስጋና ክነግር፣ እስኻ ከናፍረይ ክፈት። መስዋእቲ ባህ ኣብለካኒ፣ እንተዘይኮነስ መቕረብኩልካ ነይረ፣ ንመስዋእቲ ምራን ኣይትብህጎን ኢኻ እሞ። መስዋእቲ ኣምላኽ ስቡር መንፈስ እዩ፣ ኣምላኽ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ። መካታት የሩሳሌም ንደቕ፣ ሽዑ ብመስዋእቲ ጽድቂ፣ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣራሑ ከቕርቡልካ እዮም። ሃሌሉያ። ጸሎት ግዜ ድቃስ። ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ክሓድገለይ ከኣ እልምኖ። ኦ መዝሙር 130። ኦ እግዚኣብሄር፣ ካብ መዓሙቕ ናባኻ ኣእወኹ፣ ጐይታየ፣ ብድምጸይ ስማዕ። ኣእዛንካ ናብ ድምጸይ፣ ናብ ድምጺ ምህልላይ የቕልባ። ኦ እግዚኣብሄር፣ ኣበሳ እንተ ትቈጻጸርስ፣ ጐይታየ፣ መን ደው ክብል እዩ? ግናኸ ምእንቲ ክፈርሑኻ ይቕሬታኻ ምሳኻ ኣሎ። ንእግዚኣብሄር እጽበ፣ ነፍሰይ ትጽበ ኣላ፣ ብቓሉ እውን ተስፋ እገብር ኣለኹ። ሓለፋ እቶም ወጋሕታ ዝጽበዩ ሓለውቲ፣ እወ፣ ሓለፋ እቶም ወጋሕታ ዝጽበዩ ሓለውቲ፣ ነፍሰይ ንእግዚኣብሄር ትጽበዮ ኣላ። ሳህሊ ካብ እግዚኣብሄር፣ ብዙሕ ምድሓን ከኣ ካብኡ እዩ እሞ፣ ኦ እስራኤል፣ ንእግዚኣብሄር ተጸበዮ፣ ንሱ እውን ንእስራኤል ካብ ኩሉ ኣበስኡ ከድሕኖ እዩ። ሃሌሉያ። ኣሜን። ሃሌሉያ። ኣቦና። መዝሙር 131። ኦ እግዚኣብሄር፣ ልበይ ኣይተዓበየን፣ ኣዒንተይ ኸኣ ልዕል ኣይበላን። ኣብ ዓብይን ዘስተውዕሎን ነገር ኣይመላለስን። ንነፍሰይ ኣህዳእክዋ፣ ስቕ ኣበልክዋ፣ ከም ጡብ ዝሓደገ ህጻን ኣብ ሕቑፊ ኣዲኡ፣ ንነፍሰይ ከምቲ ጡብ ዝሓደገ ህጻን ኣባይ ከምኡ እያ። ኣታ እስራኤል፣ ካብ ሕጂ ንዘለኣለም ብእግዚኣብሔር ተስፋ ግበር። ሃሌሉያ። ኣሜን። ኣሜን። ሃሌሉያ። መዝሙር 132። ኦ እግዚኣብሔር፣ ንዳዊት ኩሉ መከርኡ ዘከረሉ። ንሱ ንእግዚኣብሔር ከም ዝመሓለ፣ ቦታ እግዚኣብሔር መሕደሪ ናይቲ ያዕቆብ ስልጡን ክሳዕ ዝረክብሲ፣ ብሓቂ ናብ ድንኳን ቤተይ ኣይኣቱን፣ ኣብ መንጸፍ ዓራተይ ኣይድይብን። ነዒንተይ ድቃስ፣ ንኸበሮ ዓይነይ እውን ሰላምታ ኣይህብን ኢሉ፣ ነቲ ያዕቆብ ስልጡን ከም እተመባጽዐ ዘክረሉ። እንሆ፣ ብዛዕባኣ ኣብ ኤፍራታ ሰማዕና፣ ኣብ መሮር ይዓር ረኸብናያ። ናብ ማሕደሩ ንእቶ፣ ኣብ መርገጽ እግሩ ኸኣ ንስገድ። ኦ እግዚኣብሔር፣ ንስኻን ታቦት ሓይልኻን ተንስእ፣ ናብ ቦታ ዕረፍትኻ ንዓ። ካህናትካ ጽድቂ ይልበሱ፣ ቅዱሳንካ ድማ ዕልል ይበሉ። ምእንቲ ዳዊት ባርያኻ ኢልካ ገጽ ቅቡእካ ኣይትምለስ። እግዚኣብሔር ንዳዊት፣ ካብ ፍረ ኸርስኻ ኣብ ዙፋንካ ከቐምጥ እየ፣ ውሉድካ ኪዳነይን ነቲ ዝምህሮም ምስክረይን ተሓለዉ፣ ውሉዶም ድማ ኣብ ዙፋንካ ንሓዋሩ ክቕመጡ እዮም ኢሉ ብሓቂ መሓለሉ፣ ካብኡ ኣይርሕቕን እዩ። እግዚኣብሔር ንጽዮን ሓርይዋ እዩ እሞ፣ መሕደሪኡ ክትከውን በሃጋ። እዚኣ ንሓዋሩ መዕረፊተይ እያ፣ ብሂገያ እየ እሞ፣ ኣብዚኣ ክነብር እየ። ንሲሳያ ጸቢቐ ክባርኾ፣ ንድኻታታ እንጌራ ከጽግቦም እየ፣ ንኻህናታ ምድሓን ከልብሶም እየ፣ ቅዱሳና ኸኣ ብሓጎስ ዕልል ክብሉ እዮም። ኣብኣ ቀርኒ ዳዊት ከብቁል እየ፣ ንቕብአይ መብራህቲ ኣዳለኹ፣ ንጸላእቱ ነውሪ ከልብሶም እየ፣ ኣብ ልዕሊኡ ግና ዘውዲ ከንጸባርቕ እዩ። ሃሌ ሉያ። ኣሜን። ኣሜን። ሃሌሉያ። መዝሙር 133። እንሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ። ከምቲ ክቡር ዘይቲ ኣብ ርእሲ፣ ኣብ ጭሕሚ ኣሮን፣ ኣብቲ ዘፈር ልብሱ፣ ኣብቲ ዘፈር ልብሱ ዝወርድ እዩ። እግዚኣብሔር ኣብኣ በረኸትን ህይወትን ንዘለኣለም ኣዚዙ እዩ እሞ፣ ከምቲ ናብ ኣኽራን ጽዮን ዝወርድ ጠሊ ሄርሞን እዩ። ሃሌሉያ። ኣሜን። ሃሌሉያ። መዝሙር 134። እንሆ፣ ኣንቱም ብለይቲ ኣብ ቤት እግዚኣብሔር እትቕሙ ኩልኹም ባሮት እግዚኣብሔር፣ ንእግዚኣብሔር ባርኽዎ። ኣእዳውኩም ናብ ቤት መቕደሱ ኣልዕሉ፣ ንእግዚኣብሔር ከኣ ባርኽዎ። ሰማይን ምድርን ዝገበረ እግዚኣብሔር ካብ ጽዮን ይባርኽካ። ሃሌሉያ። ኣሜን። ሃሌሉያ። መዝሙር 137። ኣብ ጥቓ ርባታት ባቢሎን ተቐመጥና፣ ንጽዮን ምስ ዘከርና በኸና። መሰንቆታትና ኣብቲ ኣብኣ ዘሎ ዕቦላ ሰቐልና። እቶም ዝማረኹና ናይ መዝሙር ቃላት ካባና ደለዩ። እቶም ሰቐይትና እውን ሓደ መዝሙር ጽዮን ዘምሩልና እናበሉ ክንሕጎስ ለመኑና። ከመይ ጌርና እሞ መዝሙር እግዚኣብሔር ኣብ ምድሪ ጓና ክንዝምር? ኢየሩሳሌም እየ እንተ ረሲዐክስ፣ የማነይቲ ኢደይ ትረስዓኒ፣ እንተ ዘይዘኪረኪ ንኢየሩሳሌም ከኣ ሓለፋ ኩሉ ሓጎሰይ እንተ ዘይገረያስ፣ መልሓሰይ ኣብ ትንሓገይ ትጣበቕ። ኦ እግዚኣብሔር፣ ነቶም ኣፍርሱ ክሳዕ መሰረታ ኣፍርስዋ ዝበሉ ደቂ ኤዶም፣ ብመዓልቲ ኢየሩሳሌም ዘክሮም። ኣቲ ክትዓንዊ ዘለኪ ጓል ባቢሎን፣ ሕነት ዝገበርክና ዝፈድየኪ ምስጉን እዩ። ንህፃናትኪ ሕጁ ኣብ ከውሒ ዝጭፍልቆም ምስጉን እዩ። ሃሌሉያ። ኣሜን። ሃሌሉያ። መዝሙር 138። ብምሉእ ልበይ ኣመስግነካ፣ ኣብ ቅድሚ ኣማልክቲ ምስጋና ዝምር። ንቃልካ ሓለፋ ኩሉ ስምካ የዕብዮ፣ ኣዕቢኻዮ ኢኻ እሞ፣ ናብ ቅዱስ መቅደስካ ኣቢለ እሰግድ። ንስምካ እውን ስለ ዝሳሕልኻ ሓቅኻን ኢለ ከመስግኖ እየ። በታ ዝጸዋዕኩላ መዓልቲ መለስካለይ። ኣትባእኻኒ፣ ንነፍሰይ ኣበርታዕካያ። ጎይታዬ፣ ኩሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም። ክብሪ እግዚኣብሔር ዓብዪ እዩ እሞ፣ ብዛዕባ መገድታት እግዚኣብሔር ክዝምሩ እዮም። እግዚኣብሔር ልዑል እዩ እሞ፣ ንትሑት ይርእዮ፣ ንትሑት ይርእዮ፣ ንዕቡይን ካብ ርሑቕ የለልዮ። ብማእከል መከራ እኳ እንተኸድኩ፣ ንስኻ ህያው ትገብረኒ። ኢድካ ኣብ ኩራ ጸላእተይ ትዝርግሕ፣ የማነይቲ ኢድካ እውን ተድሕነኒ። እግዚኣብሔር ክፈጽመለይ እዩ። ጎይታዬ፣ ጸጋኻ ንዘለኣለም ይነብር። ንተግባር ኣእዳውካ ኣይትሕደጎ። ሃሌሉያ። ኣሜን። ሃሌሉያ። መዝሙር 141። ጎይታዬ፣ ናባኻ እእዊ ኣለኹ፣ ቀልጢፍካ ምጸኒ። ክጽውዓካ ከለኹ ንድምጸይ ጽን በሎ። ጸሎተይ ኣብ ቅድሜኻ ከም ዕጣን፣ ምልዓል ኢደይ ከም መስዋእቲ ምሸት ይኹን። ጎይታዬ፣ ንኣፈይ ቀፊር ግበረሉ፣ ደገ ኸናፍረይ ሓሉ። ምስ ገበርቲ እከይ ረሲእነት ከይገብርሲ፣ ንልበይ ናብ ክፍኣት ኣይተዘንብሎ። ኣነ እውን ካብቲ ጥዑም ብልዖም ኣይብላዕ፣ ጻድቕ ይውቅዓኒ፣ ለውሃት እዩ። ይዝለፈኒ፣ ዘይቲ ርእሲ እዩ፣ ርእሰይ ኣይእበዮ፣ ጸሎተይ ገና ብእከዮም እዩ። ፈረድቶም ብገደል ምስ ጸደፉ፣ ቃላተይ ጥዑይ ምዃኑ ክሰምዑ እዮም። ከምቲ ሰብ ንምድሪ ዝትልሞን ዝሓርሶን፣ ኣዕጽምትና ከምኡ ኣብ ኣፍ ሲኦል ተበተነ። ኦ እግዚኣብሔር ጎይታዬ፣ ኣዒንተይ ናባኻ እየን፣ ኣባኻ እውከል ኣለኹ። ንነፍሰይ ኣይትኽዓዋ፣ ካብቲ ዘጻወዱለይ መጻወድያን ካብ መፈንጠርታ ገበርቲ እከይን ሓልወኒ። ኣነ ክሓልፍ ከለኹስ ረሲኣን ኣብ መጻወዲኦም ይውደቑ። ሃሌሉያ። ኣሜን። ሃሌሉያ። መዝሙር 142። ብዓውታ ናብ እግዚኣብሔር ኣእዊ፣ ድምፀይ ናብ እግዚኣብሔር እምህለል ኣለኹ። ጓህየይ ኣብ ቅድሚኡ ኽዑ፣ ሽግረይ ኣብ ቅድሚኡ እነግር ኣለኹ። መንፈሰይ ኣብ ውሽጠይ ምስ ማህመነ መገደይ ፈለጥካ። ኣብታ ዝሓልፈላ መንገዲ መፈንጠራ ሓብኡለይ፣ ኣብ የማን ጠምት እሞ ርአ። ዝፈልጠኒ የልቦን፣ መዕቆቢ ሰኣንኩ፣ ንነፍሰይ ግዲ ዝገብረላ የልቦን። ኦ እግዚኣብሔር፣ ግናኸ ግደይ ኢኻ። ኦ እግዚኣብሔር፣ ብኣኻ ኣእዊ፣ ናባኻ ኣእዊ፣ ንስኻ መዕቆብየይ፣ ኣብ ምድሪ ህያዋን ግደይ ኢኻ። ኣብ ብዙሕ መከራ እየ ዘለኹ እሞ ኣውያተይ ስማዕ። ሓይሎምኒ እዮም እሞ ካብ ሰጎግቲ ኣናግፈኒ። ንስምካ ከማሱስ ነፍሰይ ካብ ማእሰርቲ ኣውጻያ። ሰናይ ዝገብረለይ ኢኻ እሞ ጻድቃን ክኸቡኒ እዮም። ሃሌሉያ። ኣሜን። ሃሌሉያ። መዝሙር 146። ሃሌሉያ። ነፍሰይ ንእግዚኣብሔር ኣመስግኒ። ብህይወተይ ከለኹ ንእግዚኣብሔር ከመስግኖ፣ ክሳብ ዘለኹ ንኣምላኸይ ክውድሶ እየ። ብመሳፍንቲ በቲ ክረድእ ዘይከኣሎ ወዲ ሰብ ኣይትወከሉ። ትንፋሱ ይወጽእ፣ ናብ መሬት ይምለስ፣ በታ መዓልቲ እቲኣ ሃቐንኡ ይጠፍእ። ኣምላኽ ያዕቆብ ዝረድኤቱ ተስፍኡ ኣብ እግዚኣብሔር ኣምላኽ ዝገበረ ሰብ ብፁዕ እዩ። ንሰማይን ምድርን ባሕርን ኣብኡን ዘሎን ኩሉን ዝገበረ፣ ንሓቂ ክሳብ ዘለኣለም ዝሕሉ፣ ንጥቑዓት ፍትሒ ዘውጽኣሎም፣ ንጥሙያት እንጌራ ዝህቦም ንሱ እዩ። እግዚኣብሔር ንእሱራት ይፈትሖም፣ እግዚኣብሔር ንኣዒንቲ ዕዉራት ይኸፍተን፣ እግዚኣብሔር ንዝደነኑ የቕንዖም፣ እግዚኣብሔር ንጻድቃን የፍቅሮም፣ እግዚኣብሔር ንስደተኛታት የዕቕቦም፣ እግዚኣብሔር ንዘኽታማትን መበለታትን ይኣልዮም፣ ንመንገዲ ረሲኣን ግና ይጠዋውያ። እግዚኣብሔር ንዘለኣለም ይነግስ። ኦ ጽዮን፣ ኣምላኽኪ ንውሉድ ወለዶ ይነግስ። ሃሌሉያ፣ ኣሜን፣ ሃሌሉያ። መዝሙር 147። ሃሌሉያ። ንኣምላኽና ብመዝሙር ምውዳስ ሰናይ እዩ፣ ጥዑም እዩ እሞ ምስጋና ይግባእ። እግዚኣብሔር ንኢየሩሳሌም ይሃንጽ፣ ንስዱዳት እስራኤል ከኣ ይእክብ ኣሎ። ንልቦም ተሰብሩ ይፍውስ፣ ነቑሳሎም ይዘንን። ቁጽሪ ከዋኽብቲ ይቖጽር፣ ንኹላቶም በብስሞም ይሰምዮም። ጐይታና ዓብዪ እዩ፣ ሓይሊ ብርቱዕ እዩ፣ ምስትውዓሉ ወሰን የብሉን። እግዚኣብሔር ንትሑታት ይድግፎም፣ ንረሲኣን ግና ኣብ ምድሪ የውድቖም። ንእግዚኣብሔር ብምምሳው ዘምሩሉ፣ ንኣምላኽና ውዳሴ ብመሰንቆ ዘምሩሉ። ነቲ ንሰማያት ብደመና ዘጎልብብ፣ ንምድሪ ዝናም ዘዳሉ፣ ናብ ኣኽራን ሳዕሪ ዘብቁል፣ ነቲ ንእንስሳ ንዝምህለሉ ጨጫዊት ኳኸብትን ዝምግብ ዘምሩሉ። ንሓይሊ ፈረስ ኣይብህጎን፣ በእጋር ሰብ ኣይሕጎስን። እግዚኣብሔር በቶም ዝፈርህዎ ጸጋኡን ይጽበ፣ ጸጋኡን ዝጽበ ይሕጎስ። መሃርሃር መዓጽኺ ኣጽኒዑ ንደቅኺ ኣብ ማእኸልኪ ባሪኽዎም እዩ እሞ። ወኢየሩሳሌም ንእግዚኣብሔር ኣመስግን፣ ወጽዮን ንኣምላክ ወድሲ። ኣብ ወሰናትኪ ሰላም ይገብር፣ ብስብሒ ስርናይ የጽግበኪ። ትእዛዙ ናብ ምድሪ ይሰድድ፣ ቃሉ ቀልጢፉ ይጎይ። ንበረድ ከም ጸምሪ ይህብ፣ ንኣሳሓትያ ከም ሓሙኽሽቲ ይብትኖ። ንበረዱ ከም ርፍራፍ ይድርብዮ፣ ኣብ ቅድሚ ቁሪ ኸመን ይቐውም። ቃሉ ይሰድድ እሞ የምክኾ፣ ንፋስ የንፍስ እሞ ማያት ይውሕዙ። ቃሉ ንያዕቆብ ስርዓታቱን ፍርድታቱን ንእስራኤል ነገረ። ንኻልኦት ኣህዛብ ከምዚ ከቶ ኣይገበረሎምን፣ ፍርድታቱ ኸኣ ኣይፈለጡን። ሃሌሉያ። ኣሜን። ሃሌሉያ። መዝሙር 148። ሃሌሉያ። እግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእክቱ ኣመስግንዎ፣ ብዘሎ ሰራዊቱ ኣመስግንዎ። ኣቱም ፀሓይን ወርሕን ኣመስግንዎ፣ ኣቱም ብሩኻት ከዋኽብቲ ኣመስግንዎ፣ ኣቱም ሰማይ ሰማያት ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር ኣመስግንዎ። ንዘለኣለም ዓለም ኣቆሞም፣ ዘይሓልፍ ሕጊ ኸዓ ሃቦም። ንእግዚኣብሔር ካብ ምድሪ ኣመስግንዎ፣ ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣሳሒታን ግመን ቃሉ እተስልጥ ህቡላት፣ ኣቱም ኣኽራን ኮረቢት ኩልኹም፣ ፈረይቲ ኣዕዋም ጽህድታት ኩልኹም፣ ኣራዊትን ኩላትኩም እንስሳን ለመም ትብሉ ነፈርቲ ኣዕዋፍ። ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረድቲ ምድርን ኣጎባዝን ጎራዞትን ዓበይቲ ምስ ንኣሽቱ። ስሙ በይኑ ልዑል እዩ። ግርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚኣብሔር ኣመስግንዎ። ንህዝቡም ቀርኒ ኣልዓለ። ስለዚ ኩልኹም ቅዱሳን ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ፣ ሃሌሉያ። ኣሜን። ሃሌሉያ። ወንጌል ሉቃስ ምዕራፍ 2 ፍቕዲ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝስሙ ሰብኣይ ነበረ። እዚ ሰብኣይ እዚ ኸኣ ጻድቕ፣ ንኣምላኽ ዝፈርህ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጽሉ ነበረ። ብመንፈስ ከኣ ናብ ቤት መቕደስ መጸ። ወለዱ ነቲ ኢየሱስ ህጻን ከም ስርዓት ሕጊ ክገብርሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ባረኾ፣ ኦ ጐይታ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምስ ሄር ኣቦኻን መንፈስ ቅዱስን ሎምን ኩሉ ሳዕን ንሰግደልካን ኣሎና፣ ኣሜን። ኣሜን። ክፍልታት ጸሎት። እንሆ ኣብ ቅድሚ እቲ ቅኑዕ ፈራዲ ክቀውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እንቀጥቀጥን ኣለኹ። ግንከ ነፍሰየ ጌና ኣብ መሬት ትነብሪ ካብ ሃለኽስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን። እሞ ካብ ድቃስ ትሕኪት ተንሲእኺ ናብ መድሃንኪ ብንስሓ ኣምላኸይ መሃረንን ኣድህነንን እናበልኪ ተማሕጸኒ። ተማሕጸኒ። ስብሃት ለኣብ ወወልድ ወመንፈስ ቅዱስ። ኣሜን። ኣሜን። መዋእል ሰብ ዘይውዳእ፣ እዚ ዓለም እዚ ኸኣ ንዘለኣለም ዝነብር እንተ ዝኸውንስ፣ ነፍሰየ ንጹር ዝኾነ ምኽንያት ምሃለወኪ ነይሩ። ግናኸ እቲ ጽዩፍ ዝኾነ ተግባራትክን እቲ ሕማቕን እከይን ኣብ ቅድሚ እቲ ሓቀኛ ፈራዲ ምስ ዝቕላዕ፣ ኣብቲ ሸለልተኛን ከዳዕን ስጋኺ ከለኺ እንታይ እዩ ኣብ እትህብዮ መልሲ? ኣብቲ ሸለልተኛን ከዳዕን ስጋኺ ከለኺ እንታይ እዩ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ መንበር ፍርድኻ እስንብድ። በቲ ዘለኣለማዊ ፍርዲ። በቲ ዘለኣለማዊ ፍርድኻ እውን እምብርከኽ፣ በቲ መለኮታዊ ነጸብራቕ ብርሃንካ እውን እንቅጥቀጥ ኣለኹ። ኣነ ሕሱም ድኑስ፣ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይቅዱስ ዝኾንኩ፣ ናይ ተቐባሊ ቀረጽ ኣብነት ምውሳድ፣ ኣፍ ልበይ እናወቓዕኩ፣ ኦ ኣምላኽ፣ ኣነ ገበነኛ እየ እሞ ቅረ በለለይ ይብል ኣለኹ። ይእዜኒ ወዘልፈኒ ወለዓለም ዓለም ኣሜን። ኣሜን። O Holy Virgin, overshadow your servant with your instant help and keep the waves of evil thoughts away from me, and raise up my ailing soul for prayer and vigil, for it has gone into a deep sleep, for you are a capable, compassionate, and helpful mother, the bearer of fountain of life, my King and my God, Jesus Christ, my hope. ኦ ጐይታ፣ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ። በረኸትካ ኣዝዩ ብዙሕ እዩ። ቅዱስ ስምካ ንዘለኣለም ክብሪ ዝመልኦ እዩ። ኣሜን። ኦ ጐይታ፣ ከምቲ ኣባኻ ተወኪልናዮ ዘለና፣ ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ፣ ንስኻ ኸኣ ኣብ እዋኑ መግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩሉ ወሰናት ምድሪ ስምዓና። ኦ ጐይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቁበናን። ኣሜን። ኦ ጐይታ፣ ብሩኽ ኢኻ እሞ ሓቅነትካ ኣረድኣኒ። ኦ ጐይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጐይታ፣ ምሕረትካ ንዘለኣለም ይነብር። ኦ ጐይታ፣ ንዓይኒ ተግባር ኢድካ ካብ ወለዶ ንወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ኣምላኸይ፣ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጐይታይ፣ ናባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካ ንዘለኣለም እትነብር ዘሎኻ ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለመ ዓለም ኣሜን። ኦ ልዑል ጐይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ኸኣ ለይተ ለይቲ የዘንቱ። ውዳሴ ስሉስ ቅዱስ። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ዘይመውት፣ ካብ ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታን ዝተንስአ፣ ምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ህያዋን ምዉታን ክፈርድ ከም ብሓድሽ ክመጽእ እዩ። ኦ ጐይታ መሓረና። ምስጋና ነቦን ንወልድን ንመንፈስ ቅዱስ ሎምን ኩሉ ሳዕን ዘላለም ዓለም ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጐይታ ሓጢኣትና ሕደገልና፣ ኦ ጐይታ በደልና ይጸብጽበልና፣ ኦ ጐይታ ኣበሳና ይቕረ በለልና። ኦ ጐይታ ንሕሙማት ህዝብኻ ኣብጽሓዮም፣ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጐይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከኣ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጐይታ መሓረና። ኦ ካብ ሓጢኣት ንጹህ ዝኾንካ ጐይታ ርድኣና፣ ልመናና ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና፣ ኦ ጐይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። መምህር። ምስጋና ንቅድስቲ ድንግል ማርያም። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምህረና ናብ ጐይታ ለምንልና። ኦ ቅድስቲ ድንግል ማርያም ወላዲተ ኣምላኽ፣ ንዘርኢ ሰብ እምንቲ ኣማላዲት፣ ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ከጸግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጐይታና ኢየሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ክሓድገልና ተዘከርና። ኣሜን። መእተዊ ጸሎተ ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ወላዲተ ኣምላኽ፣ መድሕን ዓለም ስለ ዝወለድክልና፣ መጺኡ ኸኣ ንነፍስና ስለ ዘድሓነና ነመስግነኪ። ኦ ጐይታናን ንጉስናን መድሓኒናን የሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማእታት ኣኽሊሎም፣ ንጻድቃን ዕልትኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት፣ ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና። ኣሜን። ጸሎተ ሃይማኖት። ንኹሉ ብዝሓዘ ሰማይን ምድርን ዝረአን ዘይረአን ዝፈጠረ ብሓደ እግዚኣብሔር ኣብ ንኣምን፣ ብሓደ ጐይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ዝኾነ ወልደ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ምድሓንና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ኣብ ዘመነ ጴንጤናዊ ጲላጦስ ምእንታና ተሰቕለ። ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ፣ ኣብ ቅዱሳት መጻሕፍቲ ከም ዝተጻሕፈ፣ ኣብ መበል ሳልሳይ መዓልቲ ካብ ምዉታት ተፈልዩ ተንስአ። ብኽብሪ ናብ ሰማያት ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ድማ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ። ንመንግስቱ እውን መወዳእታ የብሉን። ጐይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ ንኣምን። ምስ ኣብን ወልድን ንሰግደሉን ነመስግኖን። ብነቢያት ሓዲሩ ዝተናገረ እዩ። ልዕሊ ኹሉ ብዝኾነት ብናይ ሃዋርያት ጉባኤ ብሓንቲ ቅድስቲ ቤተ ክርስቲያን ንኣምን። ንሕድገት ሓጢኣት ብሓንቲ ጥምቀት እውን ንኣምን። ትንሳኤ ሙታን ንዘለኣለም ኣለም ዝመጽእ ህይወት ተስፋ ንገብር። ኣሜን። ኣሜን። ኦ ጐይታ፣ ጸሎትና ሰሚዕካ ሓጢኣትና ሕደገልና። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ ኪርያላይሶን። Holy, holy. Holy, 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 Lord of hosts, heaven and earth are full of your glory and honor. Have mercy on us, O God, the Father, the Almighty Pantocrator. O Holy Trinity, have mercy on us. O Lord God of hosts, be with us, for we have no help in our hardships and tribulations but you. Absolve, forgive, and remit, O God, our transgressions, those which we have committed willingly and those which we have committed unwillingly, those which we have committed knowingly and those which we have committed unknowingly, the hidden and the manifest. O Lord, forgive us for the sake of your holy name, which is called upon us. Let it be according to your mercy, O Lord, and not according to our sins. በከመ ምሕረትከ አምላክነ ወአኮ በከመ አበሳነ። በከመ ምሕረትከ አምላክነ ወአኮ በከመ አበሳነ። በከመ ምሕረትከ አምላክነ ወአኮ በከመ አበሳነ። ኦ ጐይታ፣ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግና፣ በደልናን ኣበሳናን ሕደገልና። ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ዘለዓለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት፣ ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጐይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣናዮ፣ ንስኻ ርህሩህን መፍቀሪ ሰብን ስለ ዝኾንካ፣ ምእንቲ ቅዱስ ስምካ ኢልካ ተዓረቐና፣ ሕደገልና። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ናብዛ ናይ ድቃስ ግዜና ካብ ኩሉ ቅንኣት፣ ጭንቀት ነጻ ግበረልና፣ ካብ ኩሉ ክፍኣት፣ ካብ ኩሉ ፈተና ጸላኢ ክሕልወና ኸኣ፣ ናይ ሰላም መልኣኽ ከኣ ለኣኸልና። ብጸጋን ብርህራሄን እቲ መፍቀሪ ሰብ ዝኾነ ሓደ ወድኻ ጐይታናን ኣምላኽና መድሓኒናን የሱስ ክርስቶስ፣ እቲ ብእኡን ምስኡን ክብርን ውዳሴን ግርማን ዘለካ፣ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ኣለምን ኣሜን። ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጐይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመልኣኻን ርሕሩሕን፣ ነቶም ኣነ ዝቐዳማዮም ሓጢኣተኛታት ትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም። ኦ ጐይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ። ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና። ካብ ኩሉ ክፉእ ሓዘንን ስቅያት ልቢ ርድኣና። ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጐይታ ብቑዓት ግበረና። ብምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ዓመጻናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ጐይታ፣ ምሕረትካ ኣብ ልዕሌና ቀልጢፋ ትውረድ። ብርሃን ገጽካ ድማ ኣብ ልዕሊ ነፍስና ይኹን። ዘድሕነና ምሕረትካ ይምጻእ፣ ዘሐጉሰና ህያውነትካ ይገለጽ። ኦ ጐይታ፣ ካብ ኩሉ እከይን ካብ ኩሉ ስሕተትን ሓልወና፣ ከምቲ ዝተዛረብካዮ ድማ ተቐበለና። ኣብ መንጎናን ኣብ መንጎኻን ሰላም ግበር። ንዝተጋገየ ናባኻ ክትመልሶ እትኽእል ንስኻ ኢኻ እሞ፣ ኣብቲ ቁጽሪ ዘይብሉ ቦታኻ ንሰግደልካ ኣሎና። ናባኻ ኣብ ዘእወናሉ ግዜ እትሰምዓና ንስኻ ኢኻ። ድኻምና እትጸውር፣ ሓጢኣትና እትዕገስ ንስኻ ኢኻ። ከመይ እግዚኣብሔር ኣምላኽና ንስኻ መሓሪ ኢኻ። እስመ መሓሪ ውእቱ ኣንተ እግዚኣብሔር ኣምላክነ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ዓመጻናን ሕደገልና፣ ካብ ኩሉ ክፉእ ኣድሕነና፣ ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንስኻ ኩሉ ግዜ ሄር ወዲ ኣብ ስለ ዝኾንካ ናብዚ ዓለም እዚ ዝተገለጽካ ንደቂ ሰብ ከተድሕንን ከተዕብን ኢኻ። ንሕሩያትካ ሰናያት እትህብ ንስኻ ኢኻ እሞ፣ ንዓይ ንባርያኻ ኩሉ ግዜ ሃብቲ ሰናያትካ ሃበኒ። ንህዝብኻ እውን ምድሓን እትህብ ንስኻ ኢኻ እሞ፣ ክትርኢ ብፍቓድካ ተገለጽካ። ከማኻ ከም መሓርን ቅዱስን ኣምላኽ መን ኣሎ? ሕጂ ኸኣ ከም ብዝሒ ፍቕርኻ ይቕረ በለልና። ከም ዕቤት ምሕረትካ ድማ ኣበሳና ደምስስ፣ ሎምን ኩሉ ሳዕን ዘለዓለም ዓለም። ይእዜኒ ወዘልፈኒ ለዓለመ ዓለም። ኦ ኣብ ኪሩቤል እትነብር ኣምላኽና፣ ብመላእኽቲ እትምስገንን ትውደስን፣ ናብ ቅዱስ ማህደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ንሓስብ፣ ናይ ሰርክ ምስጋና ክንውፍየልካ ንስኻ ናይ ኩልና ምሕጽንታን ልማኖን ተቐበል። ሰማያዊ ጽድቅኻ ነስተውዕል፣ ሰናይ ጨና መኣዛ ብእምነት ሃበና። ንኹልና ብዘይ ምጭናቕን ብዘይ ስዕረትን ብዘይ መዕንቀፍን ሓሉ። ንእገርና ካብ ምንድልሃጽ፣ ንኣዒንትና ድማ ካብ ንብዓት፣ ነፍስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ፣ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ፣ ሎምን ኩሉ ሳዕን ንዘለዓለም ዓለም። ይእዜኒ ወዘልፈኒ ወለዓለመ ዓለም። ኣሜን። በእንተ ሥላሴ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ትስብእትከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ማሕፀና ዘጾረከ እግዚኦ ተሣሃለነ። በእንተ አእዳዊሃ ለገሰሳከ እግዚኦ ተሣሃለነ። በእንተ አብራኪሃ ለሐቀፋከ እግዚኦ ተሣሃለነ። በእንተ አጥባቲሃ ለሐፀናከ እግዚኦ ተሣሃለነ። በእንተ ከናፍሪሃ ለሳማከ እግዚኦ ተሣሃለነ። በእንተ ዘባና ዘሐዘለከ እግዚኦ ተሣሃለነ። በእንተ አእጋሪሃ ለአንሰሰዋ ምስሌከ እግዚኦ ተሣሃለነ። በእንተ ግዝረትከ እግዚኦ ተሣሃለነ። በእንተ ጥምቀትከ እግዚኦ ተሣሃለነ። በእንተ ጾምከ እግዚኦ ተሣሃለነ። በእንተ ሕማምከ እግዚኦ ተሣሃለነ። በእንተ ትእዞትከ እግዚኦ ተሣሃለነ። በእንተ ጽፍዓትከ እግዚኦ ተሣሃለነ። በእንተ ዘሰለቡ ክዳንከ እግዚኦ ተሣሃለነ። በእንተ ቅሥፈትከ እግዚኦ ተሣሃለነ። በእንተ ኵርዓትከ እግዚኦ ተሣሃለነ። በእንተ ቀኖትከ እግዚኦ ተሣሃለነ። በእንተ ስቅለትከ እግዚኦ ተሣሃለነ። በእንተ ሞትከ እግዚኦ ተሣሃለነ። በእንተ ርግዘተ ገቦከ እግዚኦ ተሣሃለነ። በእንተ ውሕዘተ ደምከ። እግዚኦ ተሣሃለነ። በእንተ ግንዘትከ። እግዚኦ ተሣሃለነ። በእንተ ዝኅርከ። እግዚኦ ተሣሃለነ። በእንተ ብካያ ለእምከ። እግዚኦ ተሣሃለነ። በእንተ ሐዘና ለእምከ። እግዚኦ ተሣሃለነ። በእንተ ገዓራ ለእምከ። እግዚኦ ተሣሃለነ። በእንተ ትንሣኤከ። እግዚኦ ተሣሃለነ። በእንተ ዕርገትከ። እግዚኦ ተሣሃለነ። በእንተ ሥጋከ ወደምከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ መሐረነ፣ እግዚኦ መሐረነ፣ እግዚኦ ተሣሃለነ። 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 ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘተሰባእከ እምቅድስት ድንግል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘተወለድከ እማርያም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘሰከብከ ውስተ ጎል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘተጠብለልከ በአጽርቅት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘተከደንከ ቆጽለ በለሶን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘተገ ዘርከ ኣመ ሰሙን ዕለት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተምህርከ ከመ ሕፃን በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘልህቅከ በበሕቅ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተኣዘዝከ ከመ ገብር በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተጠመቅከ በዮርዳኖስ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጾምከ 40 መዓልተ ወ40 ሌሊተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተመከርከ በገዳም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘኀረይከ ሐዋርያተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአንሶሰውከ ውስተ ዓለም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘመሃርከ ቃለ ወንጌል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘኀፀብከ እግረ አርዳኢከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአኀዙከ ኣይሁድ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአሰሩከ ድኅሪከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰሐቡከ ከመ በግዕ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሐተቱከ ከመ ሰራቂ ወፈያት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአቀሙከ ውስተ ዐውድ በእንቲኣነ። ስምዓነ። ስብሐት ለአምላክነ ወመድኃኒነ። ክርስቶስ ዘጸፍዑከ መታሕትየከ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘሰለቡከ ክዳነከ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘቀሠፉከ ዘባነከ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘአልበሱከ ከለሜዳ ዘለይ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘተኰራዕከ ርእሰከ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘአስተቄጸሉከ አክሊለ ሦክ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘአጸሩከ መስቀለ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘቀነዉከ እደዊከ ወእገሪከ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘሰቀሉከ ዲበ ዕፅ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘአስተዩከ ቢዓ ዘምስለ ሐሞት በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘተዐገሥከ ጽእለተ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘጥዕምከ ሞተ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘረገዙከ ገቦከ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘአውሐዝከ ደመ ወማየ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘአውረዱከ እመስቀል በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘገነዙከ ዮሴፍ ወኒቆዲሞስ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘወደዩከ ውስተ ድሕሪ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተንሣእከ በሣልስት ዕለት በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘዓረገ ውስተ ሰማያት በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘፈኖከ መንፈሰከ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘትመጽእ ዳግመ በስብሐት በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘትኴንን ሕያዋነ ወሙታነ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ክርስቶስ። ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ክርስቶስ። ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ። ንስእል ወነኀሥሥ ናስተበቍዕ ወንዌድስ ዕቤተ ተአምሪሃ ብዙኅ ለእመ ጸባኦት ንጉሥ። እለ ትነብሩ ተንሥኡ ወእለ ታረምሙ አውሥኡ። ማርያም አኀወ ቃለ ስብሐት ጸውዑ ቁሙ ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ሰላም ለቅድስት ድንግል መርዓተ አብ ወእመ በግዑ። ቡርክት አንቲ ማርያም። ቡርክት አንቲ ማርያም። ሠናይት አንቲ ማርያም። ወቡሩክ ምህላነ ስም ኣምላክነ። እግዚኣብሔር ኣብ ኣኃዜ ኵሉ መሃረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ። እስመ ኣልብነ ረዳኢ በጊዜ ምንዳቤ ወሐዘን እስመ ዘእንበሌከ ባዕደ ኢነአምን። ወለጻድቃን እምግባሮሙ ትምህሮሙ ለነሰ ለለ ኣልብነ ምግባረ ሠናይ ለእመ መሃርከነ ውእተ አሚረ ትሰመይ። መሃረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሃሪ ተዘከረነ። መሃረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሃሪ ተዘከረነ በሣህልከ። መሃረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሃሪ ተዘከረነ በሣህልከ። ለከ ንፌኑ ስብሐተ ወለከ ነዐርግ። መሃረነ መሃሪ ኃጢአተነ አስተስሪ። ወአድኅነነ ወተማኅፀን ነፍስነ ወሥጋነ። ክርስቶስ ወልደ እግዚአብሔር። አምላክነ ወመድኃኒነ ኢየሱስ ክርስቶስ ተሣሃለነ። በብዝኃ ምሕረትከ። ደምስስ አበሳነ። ወፈኑ ሣህለከ ላዕሌነ። እስመ ዘእምኀቤከ ውእቱ ሣህል። ሃሌሉያ መሃረነ አብ። ወተሣሃለነ። አብ ሣህለከ መሃሪ። ኢታጥፍአነ ተዘኪረከ ዘትካት። በምሕረትከ። እስመ መሃሪ አንተ። ወብዙኅ ሣህልከ ለኵሎሙ እለ ይጼውዑከ። ይጼውዑከ በጽድቅ። ሰማይ ወረደ። ከሃሊ ዘውስተ አድኅኖ። ከሃሊ ዘውስተ አድኅኖ። ለአምላክነ ጻድቅ እስመ ጽድቅ ቃሎ። ንስአሎ ለአብ ይፌኑ ለነ ሣህሎ። እስመ አብ የአክል ለዘሰአሎ። ሃሌሉያ። ስብሐት ሎቱ ይደሉ። ሃሌሉያ። አኮቴት ሎቱ ይደሉ። ሃሌሉያ። ለክርስቶስ ለእግዚአ ኩሉ። ሃሌሉያ፣ ሃሌሉያ። ወይእዜኒ። መኑ ተስፋየ። አኮኑ። እግዚአብሔር። ውስተ እዴከ እግዚኦ አማኅፅን ነፍስየ። ኀበ አምላከ ምሕረት። አማኅፅን ነፍስየ። ኀበ ንጉሠ ስብሐት። አማኅፅን ነፍስየ። በእግዝእየ ወአምላክየ። አማኅፅን ነፍስየ። እምኵሉ ምግባረ እኩይ አድኅና ለነፍስየ። ኀበ አምላከ ምሕረት። አማኅፅን ነፍስየ። ኀበ ንጉሠ ስብሐት። አማኅፅን ነፍስየ። በእግዝእየ ወአምላክየ። አማኅፅን ነፍስየ። እምኵሉ ምግባረ እኩይ አድኅና ለነፍስየ። ኀበ አምላከ ምሕረት። አማኅፅን ነፍስየ። ኀበ ንጉሠ ስብሐት። አማኅፅን ነፍስየ። በእግዝእየ ወአምላክየ። አማኅፅን ነፍስየ። እምኵሉ ምግባረ እኩይ አድኅና ለነፍስየ። ንስአሎ። ናስተምህሮ። ለአምላክነ ጻድቅ እስመ ጽድቅ ቃሉ። ዘይክል ኵሎ ወአልቦ ዘይሰአኖ። አምላከ ነዳያን ረዳኤ ምንዱባን። ንሕነ ኀቤከ ተማኅፀነ። ዘይክል ኵሎ ወአልቦ ዘይሰአኖ። አምላከ ነዳያን ናዛዜ ሕዙናን። ንሕነ ኀቤከ ተማኅፀነ። ዘይክል ኵሎ ወአልቦ ዘይሰአኖ። አምላከ ነዳያን ወተስፋ ቅቡት። ብስምከ ተማሕፀነ። በከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ተሣሃልከ እግዚኦ ምድረከ ሃሌሉያ ስማዕ ጸሎተነ ወስእለተነ ወስረይ ኵሎ ኃጢአተነ ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ። ተወከፍ ምህላነ ሰላመከ ሀበነ ወማእከሌነ ይትርሐቅ። ወሚጥ መዓተከ እምኔነ። ሃሌሉያ። ሰአለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ። ወወሰድዎ ኀበ ሰብዓ ነገሥት ረገጸ ምድር። አንሥአ ሙታነ አባ ጊዮርጊስ። በሰላም ዐደወ መንግሥተ ክብር ወረሰ። አርእየነ እግዚኦ ሣህለከ። ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኵልነ ኀበ ማርያም እምነ። ባርከኒ አባ እንሣእ በረከተከ በእንተ ሰላማ ለቅድስት ቤተ ክርስቲያን አባ ባርከኒ እንሣእ በረከተከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተነ ቅድመ መንበሩ ለንጉሥ ዐቢይ። ገብርኤል አብሰራ ለማርያም ወይቤላ ትወልዲ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላሙ። ኀበ አብየ እንቲአየ ሠናይት ርግብየ መዓዛ አፉሃ ከመ ኮል ወኩሉ ነገራ በሰላም። ለዓለም ወለዓለመ ዓለም። ሃሌሉያ። ሰላም አብ ሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። ንዑ ንስግድ ወንግነይ ላቲ፣ ንዑ ንትፌሣሕ ወንተሐሠይ ባቲ፣ እስመ እመ አምላክ ይእቲ። ድንግልናሃ ክልኤቲ ዛቲ ይእቲ ትንቢቶሙ ለነቢያት፣ ሞገሰ ስብከቶሙ ለሐዋርያት፣ እሞሙ ለሰማዕት ወእኅቶሙ ለመላእክት። ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም። አሜን። ሰላመ አብ ወወልድ ወመንፈስ ቅዱስ፣ ፍቅራ ለእግዝእትነ ማርያም ድንግል ወላዲተ አምላክ፣ ሞገሰ መስቀሉ፣ ሀብተ ረድኤቱ ለእግዚእነ ወመድኃኒነ ኢየሱስ ክርስቶስ የሃሉ ማእከሌነ ወማእከለ ኩልክሙ ሕዝበ ክርስቲያን። እግዚኦ መሐረነ። እግዚኦ። መሐረነ። መሐረነ። መሐረነ ክርስቶስ። በእንተ ማርያም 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 መሐረነ ክርስቶስ። በእንተ ሚካኤል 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 መሐረነ ክርስቶስ። በእንተ ገብርኤል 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 መሐረነ ክርስቶስ። በእንተ ሩፋኤል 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 መሐረነ ክርስቶስ። በእንተ መላእክት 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 መሐረነ ክርስቶስ። በእንተ ነቢያት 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 መሐረነ ክርስቶስ። በእንተ ዮሐንስ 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 መሐረነ ክርስቶስ። በእንተ ሐዋርያት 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 መሐረነ ክርስቶስ። በእንተ ሰማዕታት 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 መሐረነ ክርስቶስ። በእንተ ጻድቃን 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 መሐረነ ክርስቶስ። በእንተ ሰንበት ሰንበት መሃረነ ክርስቶስ። በእንተ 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 ሰንበት መሃረነ ክርስቶስ። እግዚኦ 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 መሃረነ ክርስቶስ። ሰአሊ ለነ ማርያም ወልድኪ ሣህሎ ይክፍለነ። ሰአሊ ለነ ማርያም ለለሰዓቱ ተግባረ እደዊሁ ለወልድኪ ንድፋዕ በከንቱ። ኵሎ መዓልተ ወኵሎ ሌሊተ። ብዙኃ ኃጢአተ ዘገበርነ በእንተ ማርያም መሐሪ ስረይ። እግዚኦ እግዚኦ አውርድ ምሕረተከ በላዕሌነ። እግዚኦ አውርድ መዓተከ እምኔነ። እግዚኦ ዕቀቦሙ ለኵሎሙ ሕዝበ ክርስቲያን። እግዚኦ አዕርፍ ነፍሳተ አግብርቲከ ወአእማቲከ ኵሎም ክርስቶሳውያን። እግዚኦ አዕርፍ ነፍሰ አቡነ እንጦንዮስ። እግዚኦ ዕቀቦሙ ለጳጳሳቲነ መቃርዮስ ሽኖዳ። እግዚኦ ዕቀባ ለሃገሪትነ ኤርትራ። እግዚኦ ዕቀባ ለዛቲ ሃገር። እግዚኦ ዕቀባ ለመካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑረልና፣ ኣብ ኣርያም ዘሎ ምሕረት ኣውርደልና። ሓጢኣትና ደምሲስካ ናባኻ ኣቕርበና። ወዲ ሰብ መወዳእትኡ እንተጸበቐ እሞ መወዳእታ ኩልና ጸብቐልና። ኣብ ዓለም ሰላም፣ ኣብ መንጎ ደቂ ሰባት ፍቕሪ ኣንግሰልና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጎይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ስሉስ ቅዱስ መሐረነ። ወቡሩክ መንፈስ ቅዱስ ጰራቅሊጦስ መንጽሔ መንጽሔ ኩልነ። ኦ ስሉስ ቅዱስ መሐከነ። ኦ ስሉስ ቅዱስ ተሳሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ናብ ፍቑር ወድኺ ጸልይልናን ለምንልናን። ሓጢኣትና ክሓድገልና። ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን፣ ሎምን ኩሉ ሳዕን ንዘለኣለም ኣለም። ኣሜን። ተንሥእ ለጸሎት። እግዚኦ ተሣሃለነ። ለኩልክሙ። ምስለ መንፈስከ። ጸሊ። ኦ ጐይታና እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ፣ ግናኸ ኣይረኣዩን። ነዚ ንስኻትኩም ትሰምዖ ዘለኹም ክሰምዑ ደለዩ፣ ግናኸ ኣይሰምዑን። ናታትኩም ግና ዝርእያ ዘሎ ኣዒንትኹምን ዝሰምዓ ዘሎ ኣእዛንኩም ጻጽየን ዘሎ ከም ንኣና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸሊ። በእንተ ወንጌል ቅዱስ። ረስየነ ልዋነ ለሰሚዐ ወንጌል ቅዱስ። ወቆሙ ላዕሌየ ኃያላን አኮ በአበሳየ ወአኮ በጌጋይየ እግዚኦ ዘእንበለ ዓመፃ ሮጽኩ ወአርታዕኩ። ወቆሙ ላዕሌየ ኃያላን አኮ በአበሳየ ወአኮ በጌጋይየ እግዚኦ ዘእንበለ ዓመፃ ሮጽኩ ወአርታዕኩ። ወቆሙ ላዕሌየ ኃያላን አኮ በአበሳየ ወአኮ በጌጋይየ እግዚኦ ዘእንበለ ዓመፃ ሮጽኩ ወአርታዕኩ። ወቆሙ ላዕሌየ ኃያላን አኮ በአበሳየ ወአኮ በጌጋይየ እግዚኦ ዘእንበለ ዓመፃ ሮጽኩ ወአርታዕኩ። በጌጋየ እግዚኦ። ዘእንበለ ዓመፃ ሮጽኩ ወኣርታዕኩ ወቆምኩ ላዕሌየ ኃያላን። አኮ በአበሳየ ወአኮ በጌጋየ እግዚኦ። ዘእንበለ ዓመፃ ሮጽኩ ወኣርታዕኩ። ሃሌሉያ። ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ ዘዜነወ ሉቃስ ቃለ ወልደ እግዚኣብሔር። ስብሐት ለከ ክርስቶስ እግዚእየ ወአምላክየ ኩሉ ጊዜ። ኩሉ ግዜ መሓረና፣ ኩሉ ግዜ ድማ ኣቕርበለልና፣ ከም ቃልካ ኣንብረና። ዝንበብ ቃልካ ንዓና እዩ እሞ፣ ንዓና ምዃኑ ፈሊጥና ተረዲእና ድማ ክንምርሓሉ ንስኻ ርድኣና። ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር፣ ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርሥኺ ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍሥሕቲ ደስ ይበልኪ፣ ሓጢኣትና ክሰርየልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ነዋ ወንጌለ መንግሥት። ወጽድቆ ዘአወፈየኒ አወፈይኩከ። ዘሰማያት ቀሪባ ኣላ እሞ። ካብ ወንጌል ሉቃስ ምዕራፍ 22 ፍቕዲ 47 ክሳብ 53። ኢየሱስ ክዛረብ ከሎ፣ እንሆ ብዙሓት ህዝቢ መጹ። ይሁዳ ዝበሃል ሓደ ካብቶም 12 ድማ ቀቅድሚኦም ይኸይድ ነበረ። ንኢየሱስ እውን ክስዕሞ ቀረበ። ኢየሱስ ድማ፣ "በል ይሁዳ፣ ንወዲ ሰብዶ ብምስዓም ተትሕዞ ኣለኻ?" በሎ። እቶም ኣማእኪሎምዎ ዝነበሩ ኸኣ እቲ ዝኾነ ምስ ረኣዩ፣ "ጐይታይ፣ ብሰይፊ ዶ ክንወቕዖም?" በልዎ። ሓደ ካብኣቶም ድማ ንጊልያ ሊቀ ካህናት ወቒዑ የማነይቲ እዝኑ ቈረጾ። ኢየሱስ ከኣ፣ "ሕደግ፣ ይኣክል" ኢሉ መለሰሉ። እዝኑ ተንከዮ ድማ ኣሕወዮ። ኢየሱስ ነቶም ክሕዝዎ ዝመጹ ሊቃውንቲ ካህናት፣ ኣሕሉቕ ሓለውቲ ቤት መቕደስን ሽማግለታትን ከምዚ በሎም፣ "ከም ከታርዶ ኣስያፍን ኣባትርን ሒዝኩም መጻእኩምኒ? ኣብ ቤት መቕደስ ኩሉ መዓልቲ ምሳኹም ነይረ። ኣእዳውኩም እኳ ወስ ኣየበልኩምለይን። እዚ ግና ግዜኹምን ስልጣንኩምን ጸልማት እዩ" በሎም። ሰማይን ምድርን ክሓልፍ፣ ካብ ኦሪትን ካብ ነቢያትን ሓንቲ ቃል ካብ ትሓልፍ፣ ሰማይን ምድርን ክሓልፍ ይቐልል በለ ጐይታ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ኪዳን ዘነግ መስዋዕት ዘሰርክ ዘነገሮሙ ዚና ኣምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ሀብተ ረድኤቱ የሀሉ ምስለ ኩልነ ሕዝበ ክርስቲያን ለዓለመ ዓለም። ቅዱስ ቅዱስ ኃያል ቅዱስ ሕያው ዘኢይመውት ዘተወልደ ማርያም እምቅድስት ድንግል ተሣሃለነ እግዚኦ። ቅዱስ ቅዱስ ኃያል ቅዱስ ሕያው ዘኢይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል። ተሣሃለነ እግዚኦ። ቅዱስ እግዚአብሔር። ኣጋእዝተ ዐርገ በስብሐት ውስተ ሰማያት ወነበረ በየማነ አቡሁ። ዳግመ ይመጽእ በስብሐት። ይኰንን ሕያዋነ ወሙታነ። ተሣሃለነ እግዚኦ። ስብሐት ለአብ፣ ስብሐት ለወልድ፣ ስብሐት ለመንፈስ ቅዱስ። ይእዜኒ ወዘልፈኒ ለዓለመ ዓለም። ኣሜን ወኣሜን። ለይኩን፣ ለይኩን ቅዱስ ሥሉስ እግዚአብሔር ሕያው ተሣሃለነ። ጸጋሁ ለእግዚአብሔር የሀሉ ምስሌክሙ። ምስለ መንፈስከ። አእኵትዎ ለአምላክነ። ርቱዕ ይደሉ። መድሓን ነፍስናን ዝኾንካን ዘይትልወጥ ንኣኻ ንኣብ መሰረት ጥበባትን ዓቃቢ ኣልባብናን ልብናና ዘብራህኻልና ጸልማት ሕልናና እውን ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይ ጥሰት መስቀል ወድኻ ኣድሓንካዮ። ብዘይጠፍእ ሓደስካዮ፣ ብትእዛዝካ ድማ ስሕተታት ጠፍአ። ነቲ ዝጠፍአ ረለኻዮ፣ ብሞት ወድኻ እንተበጀኻዮ። ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ። እግዚኦ። ኦ ጐይታ፣ ንውድሰካ ኣሎና። ሊቃነ መላእኽቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ኦ ጐይታ፣ እዚ ኣጋእዝቲ ብኣኰቴትን ብማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብጻሕን ዝለኣኽካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ብስጋ ዝተገልጸ ቃል፣ ካብ ኣርዑት ሓጢኣት ሓራ ዘውጽኣና ወድኻ ፍቑርካ ጐይታና የሱስ ክርስቶስ እዩ። ስለዚ ኦ ጐይታ፣ ንሕና ባሮትካ ንውድሰካ ኣሎና። ንዌድሰከ። እግዚኦ። ኦ ወሃቢ ህይወት ጐይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ፣ ንጭኑቕ መንፈስ ሸለል ዘይበለ፣ ነቶም ተሰዱ ዝቕበሎምን ዝረድኦምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ ምእመናን፣ ንጻድቃን ዝምስክረሎም፣ ንንጹሃን መሕደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከዳኒ፣ ንዘኽታማት ዝኣሊ፣ ነታ ኣብ መርዓ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኸለ ቤተ ክርስቲያን ቁን መርዓ ዝህብ ኦ ጐይታ ከዕረፍና ኩሉ ሳዕ ንኣኻ እናወደስና ብኣምሳል መንግስትኻ ብልባትና ንፈልጥ ኣለና። ብኣኻን ብፍቕሪ ወድኻን ጐይታና ኢየሱስን ብኡ ምስጋናን ጽንዓቱን ዘለካ ንዘለኣለም ኣለም። ዘበቱ ለከ ስብሐት ወኢዝ ለዓለም ዓለም። ኣሜን። ስብሐት ለኣብ ለዘአንቅሀነ እምክቡድ ንዋም። ስብሐት ለወልድ ፈወሰነ እምጽኑዕ ሕማም። ስብሐት ለመንፈስ ቅዱስ ለዘሐወጸነ እምአርያም። ለመንፈስ ቅዱስ። መላእክተ ሰማይ በኪዳነ ቃሉ ስሉስ በአካሉ በአማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ቅዱስ እግዚኣብሔር ኣምላኽና ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና። ኪዳን ቀዳሞት እናዘከርካ ብዓይኒ ምሕረትካ ጠምተና። እዚ ዕለት እዚ ዕለተ ናጽነት እዩ እሞ እግዚኣብሔር ኣምላኽና ነቲ ዝሃብካና ናጽነት ድማ ከምቲ ንስኻ ደልዮ ኮይንና ንዓኻ እናኽበርና ነንሕድሕድና እናተሓላለና ብጸሎት ብምስጋና ኸነብዕሎ እግዚኣብሔር ኣምላኽና ንስኻ ሓግዘና። ካብ ጓይላን ዳንኬራን መስተን ካልእ ነገርን ኣውፂኻ እግዚኣብሔር ኣምላኽና ሕጉስ እንተሎ ይዘምር፣ ጸቦ ተሎ ይጸሊ ኢልካ ንኣኻ እሞ ከም ቃልካ ነቲ ዝሃብካና ክንጥቀመሉ ንስኻ ርድኣና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና፣ ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም ለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእቲ ጸጋ፣ እግዚኣብሔር ምሳኺ እዩ። ኦ ፍስሒ፣ ደስ ይበልኪ፣ ሓጢኣትና ናብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ ኣሃዱ ኣምላክ ኣሜን። ከመይ ውዒልኩም? ከመይ ኣምሲኹም? ከመይ ቀኒኹም? እግዚኣብሔር ኣምላኽና ዝተመስገነ ይኹን። እቶም ኣብ ዝተፈላለየ ቦታ ኣብ ርሑቕ ኣብ ቀረባ ኾንኩም ብመራኸቢ ብዙሃን ነዚ ጸሎተ ምህልላ ሓቢርኩምና ዘምሰኹም ኣቦታት፣ ኣዴታት፣ ኣሕዋት፣ ኣሓት ኣብ ዘዘለኹሞ ሰላም እግዚኣብሔር ንዓኻትኩም ይኹን። ርሑስ በዓል ናጽነት ድማ ይግበረልና። እግዚኣብሔር ኣምላኽና ኣብ ዕድሜና ነዛ መዓልቲ እዚኣን ነዛ ሰዓት እዚኣን ዝወሰኸናን ዝሃበናን፣ ነታ ዝሃበና ድማ ንምስጋና፣ ንጸሎት፣ ንምህልላ ክንነቅሕ ስለ ዝረድኣና፣ ሕጂ እውን ክብርን ምስጋናን ንዕኡ ይኹን። ኣብዛ ሰዓት እዚኣ ንዓይ ንዓኻትኩም ዝኸውን ቃሉ ኣባይ ሓዲሩ ክምህረና፣ ክገንሓና፣ ክግስጸና፣ ክመኽረና ኣብ ጸሎትኩም ዘኩሩኒ። ንእንሰምዕ ኩልና ድማ እቲ ቃል ቃል ኣምላኽ፣ እቲ ቃል መንፈሳዊ ቃል፣ እቲ ቃል ሰማያዊ ቃል ምዃኑ ተረዲእና ብናይ መንፈስ ኣእዛን ክንሰምዖ ኣምላኽና መሳኹቲ ኣእዛንና ይኽፈተልና። ስለ እዚ ዕለት እዚ፣ ስለ እዚ በዓል ናጽነት ምስ ቃል ኣምላኽ ኣተሓሒዝና ክንሪኦ ኢና። እግዚኣብሔር ኣብዚ ዕለተ ናጽነት እንታይ እዩ ገይርልና? ንሕናኸ ነዚ ዕለት እዚ ብኸመይ ነብዕሎ ኣሎና? ከም ቃል ኣምላኽ ዶስ ከም ፍቓድና? ብቓሉ ተመሪሕና ዶስ ዋላ ከም ድልየትና? ብኸመይ ኢና ንዝክሮ? ብኸመይ ኢና ድማ ነብዕሎ ዘሎና? ኣብ ኦሪት ዘጸኣት ምዕራፍ 12 ቁጽሪ 14፣ እዛ መዓልቲ እዚኣ ድማ ንመዘከርታ ትኹነልኩም፣ ንእግዚኣብሔር ከኣ ተብዕልዋ፣ ሕጊ ዘለኣለም ገርኩም ንውሉድ ወለዶ ኣብዕልዋ። እዚ ቃል እዚ እግዚኣብሔር ኣምላኽና ንነቢይ ሙሴ ንደቂ እስራኤል ካብ ባርነት፣ ካብ ጭቆና፣ ካብ መከራ ከገላግሎም፣ ሓራ ከውጽኦም ከሎ፣ እዚ ሕጂ ዝገብረልኩም ዘለኹ፣ እዚ ሓርነትን ናጻ ምውጻእን ትረኽብዎን ትርእይዎን ዘለኹም፣ እዛ መዓልቲ እዚኣ ከይትርስዕዋ፣ ነዛ መዓልቲ እዚኣ ድማ መዘከርካ ትኹንኩም፣ ንእግዚኣብሔር ከኣ ኣብዕልዋ። እቲ ሕጊ ድማ ሕጊ ዘለኣለም ኮይኑ ንውሉድ ወለዶ ጌርኩም ኣብዕልዋ። እዚ ንእስራኤል ዝገበረሎም እግዚኣብሔር ኣምላኽና ንዓና ድማ ደም ኣሕዋትና ኣሓትና፣ ደም ኣቦታትና ኣዴታትና ተቐቢሉ ገይሩልና እዩ። እሞ እግዚኣብሔር ስለዛ መዓልቲ እዚኣ፣ እግዚኣብሔር ድማ መዓልቲ ናጽነት ኢልና ክንዝክር ከለና፣ ንእግዚኣብሔር ዶ ቦታ ንህቦ ኣሎና? ንእግዚኣብሔር እናዘከርና፣ ንእግዚኣብሔር ክብሪ እናሃብና፣ ስም እግዚኣብሔር ልዕል እንዳበልና፣ እዛ ዕለት እዚኣ ንእግዚኣብሔር ሞሳ ይግብኦ እዩ ኢልና ዶ ነብዕላ ኣሎና? ንዝመጽእ ውሉድናኸ እንታይ እናነገርና ነብዕሎ ኣሎና? ብዳንኬራ፣ ብጓይላ፣ ብመስተ፣ ብባንዴራ ተሸሊምና፣ ብባንዴራ ተዓጢቕና፣ ሕብሪ ዘለዎ ባንዴራ ተቖኒንና፣ እዚ ድዩ እቲ ምብዓል? ኣብ ትንቢት ኢዩኤል እውን ምዕራፍ 2 ቁጽሪ 21፣ ኣታ ሃገር፣ እግዚኣብሄር ዓቢ ነገር ገይሩ እዩ እሞ ኣይትፍርሒ፣ ተሓጎሲ፣ ባህ እውን ይበልኪ ኢሉ። ኣታ ሃገር፣ እግዚኣብሄር ዓቢ ነገር ገይሩ እዩ እሞ ኣይትፍርሂ፣ ተሓጎሲ፣ ባህ እውን ይበልኪ። እግዚኣብሄር ናይ ሎሚ 32 ዓመት በዛ ዕለት እዚኣ ንዓና እንታይ ገሩልና? ዓቢ ነገር ገርልና። ናጻ ኣውጺእና። ድኻምና፣ ጻዕርና፣ ሞትና፣ መውጋእትና፣ ሽግርና፣ መከራና ርእዩ እግዚኣብሄር ዓቢ ገርልና። የሐጒስና፣ ባህ ኣቢልና፣ ፍርሓትና ድማ ናብ ትብዓት ቀይሩልና። ነቲ ዓቢ ነገር ዝገበረ እግዚኣብሄር፣ ነቲ ኣይትፍርሑ፣ ተሓጎሱ፣ ባህ እውን ይበልኩም ዝበለ ኣምላኽና ግና ኣይዘከርናዮን። ሸዓ እታ መዓልቲ እቲኣ ንናጽነት ብጓይላ ተቐቢልናያ፣ ን32 ዓመት ድማ ከይደኸምና፣ ከይሰልቸወና፣ ከይተሃከና ንጓይላ ነቒሕና ድማ ነብዕሎ ኣሎና። ናይ ጓይላ ውጽኢት ድማ ሽግር የሳዕስዓና፣ መከራ ድማ ይድረበና ኣሎ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ኩሉ ንኽብሪ ኣምላኽ፣ ኩሉ ብስም ኣምላኽ፣ ኩሉ ድማ ብመጠኑ ብቓል ኣምላኽ እንተ ደኣ ኣኽቢርናዮ፣ እቲ ሃገር ሓጎስ ሰላም፣ ሓጎስ ባህታ፣ እያ ትኸውን። እሞ ከምኡ ዶ ኣሎና? እናተሓጎስና ዶ ንነብር ኣሎና? ውሽጢ ሕሩር ዝበሃል፣ ውሽጥና ሓሪርና ከለና ከነምስል ንዘልል። ኣብ ቀዳማይ ሳሙኤል እውን ምዕራፍ 12 ቁጽሪ 16 እንታይ እዩ ዝብለና? ሕጂ ኸኣ ደው ኢልኩም ነቲ እግዚኣብሄር ኣብ ቅድሚ ዓይንኹም ዝገበሮ ዓቢ ነገር ረኣዩ። ሕጂ ኸኣ እንታይ? ደው ኢልኩም ነቲ እግዚኣብሄር ኣብ ቅድሚ ዓይንኹም ዝገበሮ ዓቢ ነገር ረኣዩ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ነዚ በዚ ዕለት እዚ ኣብ ቅድሚ ዓይንና ዓቢ ነገር ዝገበረ እግዚኣብሄር ከይንርኢ ዝዓወርናሉ፣ ነቲ ዓቢ ነገር ዝገበረ ዘኪርና ኣብ ቅድሚኡ ኣብ ክንዲ ትሕት ምባል ዝተዓበናሉ፣ ነቲ ነዛ መዓልቲ እዚኣ ከም ሰብ ንቡር ረኺብና ክንነብር ዓቢ ነገር ዝገበረልና እግዚኣብሄር ረሲዕና ኣብ ዘይንቡር ንነብር ዘሎና ህዝቢ ኢና። ዓቢ ነገር ዝገበረልና ኣምላኽና ረሲዕና፣ ኣብ ዘይንቡር እናነበርና፣ ነቶም ነዛ ዕለት እዚኣ ክብሉ ዝሓለፉ ዓበይቲ፣ ንኣሽቱ፣ ኣወዳት፣ ኣዋልድ፣ ሰብኡት፣ ኣንስቲ ዝሓለፉ እናዘከርና፣ ቃላቶም እናኣስተንተና፣ ሕድሮም ከነጽንዕ ዝግብኣና፣ ዝሓለፉ ሕድሮም ዝጠለምና፣ ሕድሮም ብጓይላ ብዳንኬራ ነጽንዕ ንሕሉ ዘሎና እናመሰለና፣ ሃገር እናበረሰት፣ ህዝቢ እናጸነተ፣ ፍትሒ ስኢኖም እናነብዑ፣ ስድራ ቤት ነዛ መዓልቲ እዚኣ ክውን ዝገበሩ እናተገፍዑ፣ እናተኣስሩ፣ እናተሳቐዩ፣ ብእንታይ ገደሰኒ ብኣምሰልነት ኢና እነብዕሎ ዘሎና። ኣብ ምድሪ ታሪኽ፣ ኣብ ሰማይ ድማ ፍርዲ ኣሎ። ምኽንያቱ ከምቲ እግዚኣብሔር ዝደልየናን ከምቲ ሕድሪ ስውኣትናን ጌርና በዓል ናጽነት እንተዘየብዒልናዮን እንተዘየኽቢርናዮን ንላገጽ እምበር ነኽብር ኣይኮናን ዘሎና። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ነዚ ዕለት እዚ እግዚኣብሔር ዝገበረልና እንተ ደኣ ጠሚትናዮ፣ ስለዚ ዕለት እዚ ዝሓለፉ እልፊ ኣእላፋት ድማ እንተዘኪርናዮ፣ ስለዚ ዕለት እዚ ድማ ኣእዳው ኣእጋር ዘይብሎም፣ ኣዒንቶም ዝፈሰሰ፣ ኣካሎም ዝጎደለ እናዘከርና፣ እናኣስተንተና እንተነብዕሎ፣ እዚ ዕለት እዚ ንበረኸት ምኾነልና ነይሩ። ሃዲእና ምተቐመጥና ነይርና። ግንከ ኣብ ናጻ ሃገር፣ ናጻ ህዝቢ ብናጽነት ክነብር ዝግብኦ፣ ህዝብና ግና ናጻ ኮይኑ ዶ? ኣብ ውሽጢ ሃገር ብኸምኡ ዶ የብዕል ኣሎ? ዝያዳ እኳ ደኣ ኣብ ቅንያት ናጽነትሲ፣ ቅንያት ናጽነት ይመጽእ ኣሎ ኢሉ ኣብ ክንዲ ዝሕጎስ፣ ኣብ ሃገር ዘሎ ህዝቢ ኣብ ቅነ ናጽነት ግፋን ምሽቑራርን እዩ ዝበዝሖ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ነብስና እምበር ንእግዚኣብሔር ከነዐሽዎ ኣይንኽእልን ኢና። ናጽነት ኣይነብዕል ኣይኮነን። ንሕና ዘየብዓልና መን ከውዕል? ግን ብኸመይ? ንድፉእ እናደፋእና፣ ንድኻ እንዳጋፋዕና፣ ኣቦኡን ኣዲኡን ስለ እዛ ዕለት እዚኣ ዝሰኣነ፣ ናብ ቤት ማእሰርቲ እናደርበና፣ ስለ እዛ ዕለት እዚኣ ደቆም መባእ ከፊሎም፣ ኣረገውቲ ዝግንጽሎም ስኢኖም እናበኸዩ፣ ብንታይ ገደሰኒ ኢልና ባንዴራ ተዓጢቕና፣ ከበሮ ሒዝና እንተዘለልና፣ ነብስና እምበር ካልእ ኣይኮናን እንዕሹ ዘሎና። ናይ ብሓቂ እዛ ዕለት እዚኣ ንዓና ዓባይ ዕለት እያ። ንመዘከርታ ትኹነልኩም፣ ንእግዚኣብሔር ከኣ ኣብዕልዋ፣ ሕጊ ዘለዓለም ገርኩም ድማ ንውሉድ ወለዶ ኣብዕልዋ። እሞ በዛ ዕለት እዚኣ እግዚኣብሔር ደኸብር ኣሎ። ህዝብና ሕጊ ደረክብ ኣሎ። ኣቡነ መቃርዮስ ለንቅነ ኣብ ኣሰና እንታይ እዮም ኢሎም? እታ ሃገር ናጻ ወጺኣ እያ፣ ህዝቢ ኤርትራ ግን ናጻ ኣይወጸን ዝብል ናይ ብሓቂ ከብድኻ ዝበልዕ ትምህርቲ እዮም ስለዛ ዕለት እዚኣ ሂቦም። ኣቦታት፣ ኣዴታት፣ ኣሕዋት፣ ኣሓት፣ እዚ ናጽነት እዚ እኮ ናይ ውልቀ ሰባት ኣይኮነን፣ ናይ ኩሉ ህዝቢ እዩ። እግዚኣብሔር ንኹልና ዝሃበና፣ እቶም ዝሓለፉ ድማ ንኹሉ እዮም ሓሊፎም። እሞ ኩሉ ደነብረላ ኣሎ፣ ኩሉ ደሕጎሰላ ኣሎ፣ ኩሉ ዶ ናጻ ኮይኑ ነብረላ ኣሎ፣ ኩሉ ዶ ክኣቱ ክወጽእ ብዘይ ስክፍታ ወጺኡ ይኣቱ ኣሎ፣ ወፊሩ ይምለስ ኣሎ። ኣብ ኦሪት ዘጸኣት ሕጂ እውን ምዕራፍ 13 ቁጽሪ 9ን 10ን፣ እግዚኣብሔር ብሓያል ኢድ ካብ ግብጺ ኣውጺእካ እዩ እሞ፣ ሕጊ እግዚኣብሔር ምእንቲ ኣብ ኣፍካ ክኸውን፣ ኣብ ኢድካ ንምልክት፣ ኣብ መንጎ ኣዒንትኻ ድማ መዘከሪ ይኹነልካ። ነዚ ሕጊ እዚ በቲ ምዱብ ግዜኡ ዓመት ንዓመት ሓልዎ ኢሉ። እግዚኣብሔር እንታይ ገይርልካ? ብሓያል ኢድ ካብ ግብጺ ኣውጺእካ እዩ እሞ፣ እቲ ሓያል ኢድ እግዚኣብሔር እኮ ምስ ኣሕዋትና ነረኣያ። እታ ዘይትረአ ምስጢራዊት ኢድ እግዚኣብሔር እኮ ምስቶም ዝሓለፉ ነይራ እያ። እሞ እግዚኣብሔር ኣብ ናጽነትና ከምዚ ገይሩ እዩ፣ እዚ ገይሩ እዩ፣ እዚ ሂብና ኢልና ንዕኡ ሞሳ ዶ ሂብናዮ ንፈልጥ? እግዚኣብሔር ይምሓረና እምበር ዝከኣሎ ኩሉ ዝከኣሎ ኢልና ንደርፍ እኮ ኢና። እቲ ዝከኣሎ ከይኣኽለናስ ኩሉ ዝከኣሎ። በከመ ምህረትከ ወኣኮ በከመ ኣበሳነ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ እግዚኣብሔር ብሓያል ኢድ ካብ ግብጺ ኣውጺእካ እዩ። ሕጊ እግዚኣብሔር ምእንቲ ኣብ ኣፍካ ክኸውን ድማ ኣብ ኢድካ ንምልክት፣ ኣብ ኣዒንትኻ ድማ መዘከሪ ይኹንካ። ኣብ ኣዒንትና ሎሚ እንታይ እዩ ዘሎ? ኣብ ኣእዳውና ሎሚ እንታይ እዩ ዘሎ? ደም ኣሕዋትና እዩ ኣብ ኣእዳውና ዘሎ። ደም ደቅና እዩ ኣብ ኣእዳውና ዘሎ። ኣብ ኣዒንትና ድማ ቅንኢ፣ ብጎቦ ምጥማት እዩ ኣብ መንጎና ዘሎ። እዚ ግን ኣይኮነን እቲ ትእዛዝ። ዓመት ንዓመት ንሕልዎ ነኽብሮ ብኸመይ? ኣብቲ ቀዳማይ ዮሃንስ ምዕራፍ 3 ቁጽሪ 16፣ ንሕና እውን ኣብ ክንዲ ኣሕዋትና ህይወትና ከነሕልፍ ይግብኣና እዩ ዝብል ኣሎ። ስለዛ መዓልቲ እዚኣ ብዙሓት ህይወቶም ኣሕሊፎም እዮም። ሎሚ ግና ንሕና ህይወት ካልኦት ኣሕዋትናን ወገናትናን እናሕለፍና ናጽነት ነብዕል ዘለና ህዝቢ ኢና። ህይወት ኣሕዋትና እናሕለፍና ናጽነት ነኽብር ዘለና ህዝቢ ኢና። ዓገብ ክንብል ግብኣና። ብደሞም ኣይንሸቅጥ። ደም ኣቤል ኣብ ሰማይ ከይዱ ዝጠርዐ፣ ደሞም ኣብ ሰማይ ከይዱ ከይጠርዕ። ቃኤል ሓውኻ ኣበይ ኣሎ ምስ ተባህለ፣ ኣነ ዶ ሓላው ሓወ እየ ኢሉ ንእግዚኣብሔር መሊስሉ። ንሕና ድማ ንሱ ኢና ንገብር ዘለና። ኣበይ ኣለዉ ኣሕዋትኩም ተባሂልና። በዓል ናጽነት ክመጽእ ከሎስ፣ እቶም ፍትሒ ዝሰኣኑ ዶ ኾን ፍትሒ ረኽብሉ? እቶም ዝተኣስሩ ዶ ኾን ኣዋጅ ምፍታሕ ይእወጀሉ ኢልካ እትጽበየሉ እዩ። ንሕና ግና ንሕተተሉ ኢና ዘለና። ቃኤል ሓውኻ ኣቤል ኣበይ ኣሎ? ንሕና እውን ኣሕዋትኩም ኣበይ ኣለዉ ኢና ንበሃል ዘለና። ማንም ንሓደ ኢዱ ናብ ሓደ ዊጥ ዘብለሉ የለን። ኩልና ተወቀስቲ ኢና። ኩልና ኣብ ቅድሚ ኣምላኽ ተሓተትቲ ኢና። ኩልና ድማ ፈፍርድና ተቐበልቲ ኢና። እሞ ስማዊ ናጽነት ዘይኮነሲ፣ ሓቃዊ ናጽነት፣ ናጻ ወጺኻ ናጻ ትኣትወሉ፣ ናጻ ትሰርሓሉ፣ ናጻ ትመሃረሉ፣ ናጻ ገሽካ ትምለሰሉ ናጽነት ከነውዕል እግዚኣብሔር ከምኡ ይምጻልና። ስማውስ ግብራዊ ክኾነልና፣ ብምሽቁራር ዘይኮነ ብምስጋና ኣምላኽ፣ ብጓይላ ዘይኮነ ብመዝሙር እነብዕለሉ እግዚኣብሔር ዘመን የምጻልና። ኣብ ናጻ ሃገር እናነበረ ናጻ ህዝቢ ዘይኮነ ስለ ዘለና፣ ህዝብና ብናጽነት ዓደይ ሃገረይ ኢሉ ናጽነቱ ክኽብር እግዚኣብሔር ከምኡ ይኹነልና። ሕጂ እውን ናብ እግዚኣብሔር ንጠምት። እዛ ዕለት እዚኣ ክትመጽእ ከላ ንእግዚኣብሔር ገርና ከነውዕላ፣ ሞሳ እግዚኣብሔር ክንዝክረላ፣ ነቶም ዝሓለፉ ብጸሎት እናዘከርና፣ ንወገናቶም እናሓገዝና ከነብዕላ፣ ሕጊ ዘለኣለም ክትኮነና፣ ንውሉድ ወለዶ እውን ከምኡ ገርና ከነሕልፋ እግዚኣብሔር ንዓና ልቢ ይሃበና። ኣብ ግዜና ተወቀስቲ ኢና። ከምቲ እግዚኣብሔር ዝደልየና ኮይንና ከነብዕሎ፣ ሕጂ እውን እግዚኣብሔር ንኹልና ልቢ ይሃበና። ኣዒንቲ ልቡናና ይኽፈተልና። ንዳንኬራ ኣይኮንናን ክንዕደም፣ ዝዕድመና ኣይንደልን ኢና። ዓዳምን ተዓዳምን የብልናን፣ ኩልና ዋናታቱ ኢና። እሞ እታ ከም ኣርእስቲ እተጠቐምኩላ ኦሪት ዘጸኣት ምዕራፍ 12 ቁጽሪ 14፣ እዛ መዓልቲ እዚኣ ድማ ንመዘከርታ ትኹነልኩም፣ ንእግዚኣብሔር ከኣ ተብዕልዋ፣ ሕጊ ዘለኣለም ገርኩም ንውሉድ ወለዶ ኣብዕልዋ። ዝሓለፈ ይኣክል ኢልና ንዝመጽእ ንእግዚኣብሔር ክብሪ እናሃብና፣ ፍቕርና ዝገልጽ፣ ሓድነትና ድማ ዘጽንዕ ገርና ንኸነውዕላ እግዚኣብሔር ንኹልና ይሓግዘና። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ደጊመ ብሩኽ በዓል ናጽነት ይግበረልና። ጽን ኢልኩም ስለ ዝሰማዕኹምኒ፣ ኣብ ትገብርዎ ጸሎት ኩሉ ድማ እግዚኣብሔር ጽን ኢሉ ይስማዕኹም። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ። ምስጋና ይኹኖ መድኃኒ ክርስቶስ፣ መድኃኒ ክርስቶስ። ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍሲ፣ ድሕነት ሥጋ ነፍሲ። በጃ ኩሉ ዓለም፣ መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ፣ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል፣ ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት፣ ጸጋ ዘእምጸጋ፣ ጸጋ ዘእምጸጋ። ኣሜን ሃሌሉያ፣ ኣልፋ ወኦሜጋ፣ ኣልፋ ወኦሜጋ። እግዚኣብሔር ሓላዊና እዩ፣ ጓሳዬና እዩ። እግዚኣብሔር ሓላዊና እዩ፣ ጓሳዬና እዩ። ኣብ በረኻ ኣብ ስደት፣ ኣብ በረኻ ኣብ ስደት ኣብ ዝኾነ ቦታ፣ ኣብ በረኻ ኣብ ስደት፣ ኣብ በረኻ ኣብ ስደት ኣብ ዝኾነ ቦታ፣ ድኻምና ዝጸውር በደልና ዝዕገስ፣ ፍጹም ከይንመውት ሕማምና ዝፍውስ፣ ትጉህ ሓላዊና ፍጹም ዘይታኸስ፣ ምሳና ውዒሉ ምሳና ዝምለስ። እግዚኣብሔር ሓላዊና እዩ፣ ጓሳዬና እዩ። እግዚኣብሔር ሓላዊና እዩ፣ ጓሳዬና እዩ። ኣብ በረኻ ኣብ ስደት፣ ኣብ በረኻ ኣብ ስደት ኣብ ዝኾነ ቦታ፣ ኣብ በረኻ ኣብ ስደት፣ ኣብ በረኻ ኣብ ስደት ኣብ ዝኾነ ቦታ፣ እስከ ንዘክሮ ዘሕለፍናዮ ህይወት፣ ተስፋና ኣኺሉ ክንምለስ ካብ ኣፍ ሞት። ትማሊ ውሑዳት ሎሚ ኣእላፍ ኮይንና፣ ስራሕ ኣምላኽና እዩ ኣይኮነን ካባና። እግዚኣብሔር ሓላዊና እዩ፣ ጓሳዬና እዩ። እግዚኣብሔር ሓላዊና እዩ፣ ጓሳዬና እዩ። ኣብ በረኻ ኣብ ስደት፣ ኣብ በረኻ ኣብ ስደት ኣብ ዝኾነ ቦታ፣ ኣብ በረኻ ኣብ ስደት፣ ኣብ በረኻ ኣብ ስደት ኣብ ዝኾነ ቦታ ደጊም ንበራበር ግዜና ኣኺሉ ሓድሽ ምዕራፍ ንኽፈት ህይወት ንረኽበሉ ምስጋና ነቕርብ ብሓባር ንስሙ ኢየሱስ ክርስቶስ ሰላም እዩ ዓለሙ። እግዚኣብሔር ሓላዊና እዩ ጓሳይና እዩ። እግዚኣብሔር ሓላዊና እዩ ጓሳይና እዩ። ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ ንዑ ናብ ቤት ኣምላኽ ብመንፈስ ክንዓቢ ይጽዋዓና ኣሎ ንኽፈተሉ ልቢ። ጸዋዒት ናይ ጐይታ ሸለል ኣይንበሎ ሓቀኛ ዕረፍቲ ኣብ ቤቱ እዩ ዘሎ። እግዚኣብሔር ሓላዊና እዩ ጓሳይና እዩ። እግዚኣብሔር ሓላዊና እዩ ጓሳይና እዩ። ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ። ሓንቲ መዝሙር። ማርያም መብዙሃን፣ ማርያም መብዙሃን፣ እመ ብዙሃን፣ እመ ብዙሃን፣ ማርያም እመ ብዙሃን፣ እመ ብዙሃን፣ ማርያም፣ ማርያም እመ ብዙሃን፣ ማርያም እመ ብዙሃን፣ እመ ብዙሃን፣ እመ ብዙሃን፣ ማርያም እመ ብዙሃን፣ እመ ብዙሃን፣ ማርያም፣ ማርያም እመ ብዙሃን፣ ማርያም እመ ብዙሃን፣ እመ ብዙሃን፣ እመ ብዙሃን፣ ማርያም እመ ብዙሃን፣ እመ ብዙሃን፣ ማርያም። ነመስግኖ፣ ነመስግኖ ንእግዚኣብሔር። ነመስግኖ፣ ነመስግኖ ንእግዚኣብሔር። ምስጉን እዩ ዝተመስገነ፣ ምስጉን እዩ ዝተመስገነ፣ ምስጉን እዩ ዝተመስገነ፣ ምስጉን እዩ ዝተመስገነ። ነመስግኖ፣ ነመስግኖ ንእግዚኣብሔር። ነመስግኖ፣ ነመስግኖ ንእግዚኣብሔር። ምስጉን እዩ ዝተመስገነ፣ ምስጉን እዩ ዝተመስገነ፣ ምስጉን እዩ ዝተመስገነ፣ ምስጉን እዩ ዝተመስገነ። ንሴብሖ፣ ንሴብሖ ለእግዚኣብሔር። ንሴብሖ፣ ንሴብሖ ለእግዚአብሔር ስቡሐ ዘተሰብሐ፣ ስቡሐ ዘተሰብሐ፣ ስቡሐ ዘተሰብሐ፣ ስቡሐ ዘተሰብሐ። ንሴብሖ፣ ንሴብሖ ለእግዚአብሔር፣ ንሴብሖ፣ ንሴብሖ ለእግዚአብሔር ስቡሐ ዘተሰብሐ፣ ስቡሐ ዘተሰብሐ፣ ስቡሐ ዘተሰብሐ፣ ስቡሐ ዘተሰብሐ። ንዓመታ ከምዚ እዋን የጽንሓና ጐይታ፣ ንዓመታ ከምዚ እዋን የጽንሓና ጐይታ፣ የብጽሓና ጐይታ፣ የብጽሓና ጐይታ ከምዚ ንዓመታ። የብጽሓና ጐይታ፣ የብጽሓና ጐይታ ከምዚ ንዓመታ። ንዓመታ ከምዚ እዋን የብጽሓና ጐይታ፣ ንዓመታ ከምዚ እዋን የብጽሓና ጐይታ፣ የብጽሓና ጐይታ፣ የብጽሓና ጐይታ ከምዚ ንዓመታ። የብጽሓና ጐይታ፣ የብጽሓና ጐይታ ከምዚ ንዓመታ። ንዓመታ ከምዚ እዋን የብጽሓና ጐይታ፣ ንዓመታ ከምዚ እዋን የብጽሓና ጐይታ፣ የብጽሓና ጐይታ፣ የብጽሓና ጐይታ ከምዚ ንዓመታ። የብጽሓና ጐይታ፣ የብጽሓና ጐይታ ከምዚ ንዓመታ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ረይ ክብርን ምስጋናን ንእግዚኣብሔር ኣምላኽና ይኹን። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ኣሜን። ኣብ ቤትካ ተረኺብና ብዝገበረካልና ከነመስግን፣ ዝደለናዮ ድማ ክንልምን ሓይሊ ስለ ዝሃብካና ክብርን ምስጋናን ንዓኻ ይኹን። ኣሜን። እዛ ዕለት እዚኣ ከምቲ ንስኻ ትደልያ ገርካ ከነብዕላ እስኻ ሓግዘና። ኣሜን። በዛ ዕለት እዚኣ ቅድሚ ዝኾነ ይኹን እስኻ ክበር፣ እስኻ ተመስገን። ኣሜን። እዛ ዕለት እዚኣ እስኻ ተኸቢርካላ፣ እስኻ ተተመስጊነካላ፣ ዕለተ በረኸት፣ ዕለተ ናይ ብሓቂ ናጽነት፣ ዕለተ ናይ ብሓቂ ብሰላም እንነብረላ ክትከውን እያ እሞ እግዚኣብሔር ኣምላኽና፣ ሕጂ እውን ከምቲ ንስኻ ትደልየና ኮይንና፣ ብቓልካ ተመሪሕና፣ ሓቂ እናገበርና ከነብዕላ እስኻ ሓግዘና። ኣሜን። ኩሉ ንገብሮ ድማ ንኽብርኻ ይኹን። ኣሜን። ስምካ ንምቕዳስ፣ ስምካ ልዕል ንምባል ይኹነልና። ኣሜን። ቅዱስ እግዚኣብሔር ኣምላኽና፣ እቲ ውሽጢ ሃገር ዘሎ ህዝቢ ናጻ ኮይኑ፣ ብሓጎስ ብምስጋና ከብዕል፣ ከምኡ እነብዕለሉ ዓመት ኣምጽኣልና። ኣሜን። ኣሜን። እቶም ኣብ ደገ ኮይንና ብጓይላ ብኻልእ ነገር ነብዕል ዘለና ድማ ልቢ ሃበና። ኣሜን። እዛ መዓልቲ እዚኣ ፍትሒ ረኺብናላ፣ ፍትሒ ግን ኣጥፊእናላ። እሞ ሕጂ እውን ንኹልና ልቢ ሃበና። ኣሜን። ሓደ ብርእሲ ሓደ ዝፈርደሉ፣ ሓደ ብርእሲ ሓደ ዝወቓቐሰሉ ዘይኮነ፣ ኩልና ተወቀስቲ ኢና። እሞ ሕጂ እውን ልቢ ሃበና። ኣሜን። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ፣ ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ። ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን። አንትሙ አበው ካህናት ወአበው ዲያቆናት ጥሩራን ጻድቅ ወሕፃናት በበስምክሙ ኩኑ ፍቱሓነ ወንጹሓነ ይረሰየነ እስከ ኩሉ ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። ጸግወነ አቡየ ቀሲስ በጸሎትከ ቅድስት። በዘኀለፈ ይምሐረነ ወዘይመጽእ ይዕቀበነ ከማሁ በእንተ እግዝእትነ ማርያም መሐረነ ክርስቶስ። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ እዚ ቤት እዝን ዕጽፍን ድርብን ኮይኑ ይውረድ። እግዚኣብሔር ይቀበሎ፣ ኣብ ሰማይ ይዕረግ። ክብርን ምስጋናን ንኣምላኽ ይኹን። ናይ ጽባሕ ሰባት ግበረና። እቶም ዕድል ዘለና ካብ ስራሕ ናጻ ዝኾንና ድማ ጽባሕ ከም ሰንበት ንግሆ ማህሌት ኣለና ወጋሕታ፣ ኣብ ሰዓትና ድማ ቅዳሴ ኣለና እሞ፣ እቶም ዘለና ክንመጽእ ቤተ ክርስቲያን ትዕድም።